مرو زتملس منبر سلامة أبوش تعدن أبو تعن ركب كلنا حزب كريستيان إذا منبر بدم بمدقاف أبغنو تتوكل بالإجابة كابزي بمقتال بمراك برنامج سرت ناي كتمانا كنتيبا أيت أبب برهانة بزعبا إذا بعلم الكتاب ناي كعب سعكم بالختي خلص علي بتأجرهم بعد التانسانيين بوصو أبونا أونا مرها كريستوس مكايد إسراح منبر سلامة لعلوي أرثوذكس توحدو بيت كريستيان تجراين ليك باباس هاجر سبكت زوا مبرق تجراين بوصو أبونا أونا مركاريوس ليك باباس هاجر سبكت زوا مأخذ تجراين أبال منبر سلامة لعلوي أرثوذكس بيت كريستيان تجراين بوصان ليكان باباسات أبلات قدس سينودوس لعلوي أرثوذكس توحدو بيت كريستيان تجراي كبور نورود قدفا مرها وانم محداري رئيسات بارات وقدامات أخصم سين ماريام بيت كريستيان سراح مكايدي هاجر سبكت زوا مأخل تجراي استخبركم مرأيات ومن صنعات زخنكم ليكاونت بيت كريستيان استخبركم لعلوة المراحة ودبن منقستن استخبركا دكتور أسوها قبرس قابير على في بيرو بهلن توريزمن كل التقراي استخبركم كاو كل خرنا علم كاوش تعدن وزان زمتصاقوم مؤمنان أقايش استخبركا حزب تقراي استخبركم أفتس ألمات جزي لسان دمس حزب خوينكم زقلكم دياسبورا تجارو كبرانن كبراتن أقدمه انقع نعمتاوي خبرة بعل هدار سيان كلتش أن عصر شعاتنا متمرد بسلام يمسحنا أبصحكم انقع دما نبزات فتوبة تاريخاويتن قدستن كتماخصم بسلام بصاخم كبلكم يدلي بوصان لكان باباسات كبراتن كبرانن أخصم مبوكل سلطانة مسارة هيمانتن طبابن مسارة سرعة منقسنت كونتاس أخصم مادر كيان تاريخن زخونت كتمايا أخصم وسيت طبابن مهزول قدامت ولدنا زخونو بركت زخونو بيت منقستات مخنا مقابرات حزب زلو درجة معبادة تكنولوجي كسرحو زي كالون عالم زدنقو كاب حدا امني تفل في لمستوصرحو استفلاليو حاولتتات نجستا تفتوان فرجز ولهم زنورو مغمتي زفانات بستفلالي قانقاتات استتصحفو صحفات امني ننقدي زتقوم لهم زنورو كاورقي برن حسن استصرحو سناتيم استفلالي ناوتقحت غزا انتاوي قدامات بمثل سمن اسسان استصرحو استفلالي قرصتات ناي بعلنا زخونه قمر غزين فيدلاتن كنيه مهليتاي قدس ياريدن بممهاز بركز ولو حدقتات نعلم زبركتت انتاويتن تاريخاويتن ختما أخصمية أخصم زدسوسن زي دسوسن أبي دسكوس تمزقون زي تمزقون حدقتات حقفت سنو لبونا تقراوي نتم مهناز وسناي تراس تساوتت بسقاتات هايمانت بهلن كبرن تاريخن استعدلت ماخل مسحب توريزم زخونت ختمايا سلا زخونت ما أو كل خرنعت عالم التركب محبرسب أخصم فلصم سلام مخانا بر توريزم أخصم استخفت مخانا بمجنزاب حدث كال منقسي إنجليز فلصم سلام مخانو أبقمت بمئتاو نابتقراي كم مخان تقطو خبل حليف والصنح زنبر خلكلا أبكرا وأوان تنكا زلو قعزو خطقورو تخليكم نبذ المخر حساب بمغيار مخنيات أب تقرأ يمسك زلو من محيا شب قمت بمئتاو كم حدا أولتاو معبالة بموساد ناو أخصم نخت موسو أخصم نخت هوسو بشم هزبن من محدار كتم أخصم تنسوع نتوريزم زخون عين السقاس ستان دحننتن خمزة يهلو بمتن مماني بوصان لكان باباسات كبراتن أبوتات هايمانت منبر سلامة نفت انت مربطو
ናብ ከተማ ኣክሱም ንኽምለስ ዝገበርዎ ተጋድሎ ታሪክ ዘይርስዖ ታሪካዊ ፍጻመ እዩ። እዚ ብምዃኑ ድማ ኩሉ ወለዶ ትግራይ ብፍላይ ድማ ሕዚ ካብ መሰረታዊ ባህግታትን ድሌታትን ህዝቢ ትግራይ እንዳረሓቐ ዝኸይድ ዘሎን ዝጓነፅ ኣጀንዳ ዝፈጥር ዘሎ ትግራዋይ ልሂቅ ካብዚ ዓብዪ ትምህርቲ ክወስድ ይግባእ። ብመስዋዕቲ ብዋዛ ፈዛዛ እናተበተነት ስኺልና ክንሪኣ ይግባእን። ብፍላይ ድማ ዲያስፖራ ተጋሩ ሎሚ እውን ከም ትማሊ ካባኹም ህዝቢ ትግራይ ብዙሕ ይፅበል መዋፅኦ ትግራይ ምውሓስ ሓድነት ህዝቢ ትግራይ ከም ዝኾነ ሓሲብኩም ቃልስኹም ኣጠናኺርኩም ክትቅፅሉ በዚ ኣጋጣሚ እዚ ሓደራ ክንብል ንፈቱ። ብፁዓን ሊቃነ ጳጳሳት ክቡራትን ክቡራንን ኣብ ሓደ እዋን መርኣያ ጫፍ ጥንታዊ ስልጣነ ዓለም ዝነበረት ኣክሱም ጉዕዛ ቀጥ ዝበለ ይነበረን። ኣብ ኣክሱም ካብ ዓይኒ ፀላእቲ ወፂኣ ኣይትፈልጥን። ብምዃኑ ድማ ኣክሱም ታሪክ ዘይርስዖም ናይ ዕንወትን ውድቀትን ምዕራፋት እናሓለፈት እያ ናብ ዝበፂሓ ዘላ። ነዚ እውን እዩ ሓይልታት ፅንተት ኣብ ልዕሊ ህዝቢ ትግራይ ልፍንታዊ ፅንተታዊ ወራረብ ዝፈፀሙሉ እዋን ኣክሱም ማእኸል መፈፀሚ ናይቲ ሰይጣናዊ ዕላምኦም ገይሮም ዝወሰድዋ። ብምዃኑ እዩ ሕዳር 1913 ዓ.ም ኣፍታ ማህደር ቅያን ጥበብን መሰረት ሃይማኖትን ሓድነትን ምክብባርን መሰረት ሰብኣውነት ዝኾነት ከተማና ማእለያ ዘይብሉ ግፍዓዊ ጨፍጫፍን ህልቂትን ብሓይልታት ፅንተት ዝተፈፀመ ኣክሱም ንደቃ ምድረ ሲኦል ኮይና ዝተረፈትን ባሽሓት ዝቁፀሩ ደቃ ንጹሃት ደቃ ዝሰኣነትን ነዚ እዩ ሕዳር 19 ከይርሳዕ ከይድገም ጆኖሳይድ ዝፈፀሙ ኣካላት ኩሎም ክሕተቱ ዝግባእ እንብል ዘለና። በዚ ምክንያት ድማ ድምፂ ህዝቢ ክስማዕ እዩ ዝግባእ። ማሕበረሰብ ዓለም ንኣክሱም ንህዝቢ ትግራይ ፍትሒ ክህብ ኣለዎ። ኣብዚ ኣብ ምትሕብባር ዝረኣዩ ፀገማት እንትኾነ እውን ከም ህዝቢ ናብ ተሓታትነት ንምምፃእ ተወዲብና ክንቃለሶም ዝግበአና። ብፁዓን ሊቃነ ጳጳሳት ክቡራትን ክቡራንን ኣክሱም ሕዚ ክልተ መንፈስ ብምሓዝ ክብረ በዓል ህዳር ፅዮን ነኽብር ኣለና። ሓደ ህዝቢ ትግራይ ብዘካየደ ዝተወደበ ቃልሲ ንህልውንኡ ብዝኸፈሎ ክባር መስዋዕትነትን ዝረኸብናዮ ውስን ተስፋ ሰላም ባህላውን ሃይማኖታውን ትውፊታትና ብዝፈቅዶ ልክዕ ጋሻና ብክብሪ ተቐቢልና ፍጹም ሰላማዊ ብዝኾነ መንገዲ እናተኣናገድና ነኽብር ኣለና። ክልተ እዚ በዓል እንትነኽብር ህዝቢ ትግራይ መረበት ከም ዘይብሉ ፋሕፋሕ ኢሉ ንልዕሊ 4 ዓመት ኣብ ቸንዳ ወዲቑ ኣውላሊ ስኢኑ ብኣደዳ ጥሜትን ሕማምን እናተሳቀየን እናሞተን ኣብ ዝርከበሉ ኣብ ትሕቲ ወረርቲ ሓይልታት ዝርከብ ህዝብና ሓራ ዘይወፀ ጥራሕ ዘይኮነስ ኣካል እቲ ፅንተታዊ ሰለባ ኮይኑ ይቕፅልን ንከቢድ ስነልቦናዊ ጉድኣት እናተሳገረ እናተቃልዐን ኣብ ዝርከበሉ ዘሎ ግዜ ላዕላዊ ግዝኣት መሬት ናብ ዘይተኸበረሉን ኣብ ትግራይ ብዝተፈጠረ ፖለቲካዊ ሕማቕ ምክንያት ብሓፈሻ ህዝቢ ትግራይ ብፍላይ ድማ እቲ ተረፍ መስዋዕቲ ዝኾነ መንእሰይ ትግራይ ብዓዱ ተስፋ ስኢኑ ንዘይውሕስ ስደት እናምርሐ ሂወቱ ኣብ ዝስእነሉ ወቅቲ ኮይና ኢና እነኽብሮ ዘለና። ስለ ዝኾነ ድማ ሙሉእ ደስታ ከይተሰምዐና ንቅድሚት ተስፋ ሰኒቕና በዓልና ነኽብር ኣለና። ስለ ዝኾነ እዞም ብሄራዊ ሓደጋታት ንምውጋድ ኣብ ኩሉ ኩርናዓት ጫፍ ትግራይ ዝርከብ ነፍሲ ወከፍ ትግራዋይ ብዝኾነ ይኹን ምክንያት ኣፈላላይ ከይፈጠረ ሓድነቱ ኣስጢሙ ብቐፃልነት ክቃለስ ይግብኦ። ብፁዓን ሊቃነ ጳጳሳት ክቡራትን ክቡራንን ኣክሱምና ብምሕዋይ ዳግም ብምህናፅን ናብ ንቡር ክብራ ክንምልስ ህዝቢ ንምምሕዳርን ከተማ ኣክሱም ዋላ እውን ኣብቲ ፅጉም ኩነታት ኮይኑ ኣብ ምውሓስ ሰላምን ፀጥታን ድሕነትን ኣብ ምጉልዋት ውሽጣዊ ዓቕምናን እቶትናን ኣብ ምዝርጋሕ መሰረተ ልምዓት ብፍላይ ድማ ምንቅቃሕ ማሕበራዊ ኢኮኖሚያዊ ምንቅስቃስ ከተማና ዝከኣለና ኩሉ እናገበርና ንኸይድ ኣለና ኢና። እዚ ሎሚ ዓመት እውን ተጠናኺሩ ንክቕፅል ተስራሕ ዝግብኦ ኩሉ ዓይነት ስራሕ ብፍላይ ድማ ቅድም ክብል እናፃዓርናሉ እናደኸምናሉ ዝመፃና ፀገም መስተማይ ከተማና ንክፍታሕ ኣገልግሎት መብራህቲ ከተማና ንክመሓየሽ ዝተጀመሩ ስራሕቲ መንገዲ ብወሳናይ መልክዑ ናብ ምጥቕላል ደረጃ ንክበፅሑ ብፍላይ ሕዚ ዘለናዮ ሓወልቲ ብዝግባእ ንክፅገን ብመልክዕ ኢንቨስትመንት ሊዝን ዝተወሰዱ ግን ድማ ንነዊሕ ዓመታት ተሓፂሮም ዝባኸኑ ሃፍትታት ህዝቢ ናብ ልምዓት ንኽኣትዉ ግቦኦም ብእዋኑ ንክፍፅሙ ብፍሉይ ትኹረት ንምስራሕ
መደብ ሓንፂፅና ንረባረብ ኣለና ኣብዞም ዘርፍታት እዚኦም ብፍላይ ድማ ቱሪዝም ማኑፋክቸሪንግ ከተማ ሓርሻን ዝውላዕ ምንቅስቃስ ኣብኡ እንተሎ ንስድራ ሰማዕታትና ንሃርበኛታትና ንኣካለ ጉዳኣትን ብፍላይ ድማ ንኩሎም ፅጉማት ወገናትና ስራሕ ዕድል ምፍጣር ልዑል ትርጉም ዘለዎም ስለ ዝኾኑ ኣብዛ ዓውዲ ክትነጥፉ ትደልዩ ሰብ ሃፍቲ መዋእለ ንዋይኩም ኣብዛ ቅድስቲ ከተማ ፈሰስ ክትገብሩ ዝከኣለኩም ንፅጉማት ወገናትኩም እውን ብዝከኣለኩም ኩሉ ክትሕግዙ ብፍላይ ድማ ንተፈናቐልቲ ወገናትና ንስድራ ስዋእትናን ቀጥታ ሓገዝ ብምሃብ ሂወት ናይ ምድሓን ስራሕ ክንሰርሕ በዚ ኣጋጣሚ እዚ ፃውዒተ የቕርብ ብፁዓን ሊቃነ ጳጳሳት ክቡራትን ክቡራንን ከም ህዝቢ ህልውናና ውሒስና ናብቲ ንደልዮ ደረጃ ንኸይንበፅሕ ይዕንቅፈና ንዘሎ ዘይስሩዕ ወረ ቦታ ከይሃብና ካብ ዝምልከቶ ኣካል እዋናዊ ሓበሬታ እናሓተትና እናረኸብናን ክንከይድ እዩ ዝግባእ ኣብ ልዕሊ ኣካላት ፀጥታ ትግራይ ዝግበር ዝኾነ ይኹን ወፍሪ ፀለመ ሰዓብየኑ ንህዝቢ ትግራይ ስለ ዝኾነ ከም ሓደ ሰብ ኣብዚ መዳይ ረቢብና ምእንቲ ህልውናና ቃልሲ ክነካይድ እዩ ዝግበአና ብፁዓን ሊቃነ ጳጳሳት ክቡራትን ክቡራንን ኣብ መወዳእታ ክብረ በዓልና ከምዚ ኢሉ ደሚቑ ንክሓልፍ ኩሉ ዓይነት ኣስተዋፅኦ ንዝገበርኩም ኣካላት ቀትሪ ለይትን ደው ኢልኩም ከተማና ውሕስ ፀጥታ ንክህልዎ ዝገበርኩም ናይ ፀጥታ ኣካላት ብሰላም ንክሓልፍ ንዝገበርኩምሞ ዘይተሓለለ ፃዕሪ ብሽመይን ብሽም ህዝብን ምምሕዳርን ከተማ ኣክሱም ዘለኒ ናዕዳ እናገለፅኩ ኣጋይሽና ብሰላም ከም ዝመፃኹምሞ ኩሉ ብሰላም ነናብ መረበትኩም ንኽትምለሱ ዘለና ሰናይ ትምኒት ክንገልፀልኩም ደሊ ክብርን መወስን ምእንቲ ከምዚ ዝበለ ድሙቕ በዓል ክነኽብር ክብርቲ እንኳ ሂወቶም ንዝገበሩ ጀጋኑ ሰማዕታት ትግራይ መልእኽትን ሓፂር ሪፖርት ናይ ርእሰ ኣድባራት ወገዳማት ኣክሱም ፅዮን ቤተ ክርስቲያን ዘቕርቡልና ክቡር ንብሮ ወደፋ ምርሃ ናይ ርእሰ ኣድባራት ወገዳማት ኣክሱም ፅዮን ቤተ ክርስቲያን ስራሕ ዋና ኣመሓዳሪ ከምኡውን ናይ ማእኸላይ ዞባ ሃገረ ስብከት ስራሕ መካየዲ ሪፖርት ከቕርቡልና ሲ ብዕለልታን ብጨብጨባን ሰኒደ ሰብሳቢ ብፁዕ ኣቡነ ኣረጋዊ ናይ ካናዳ ሃገረ ስብከት ሊቀ ጳጳስ ናይ መንበረ ሰላማ ላዕለዋይ ቤተ ክህነት ኦርቶዶክስ ተዋህዶ ቤተ ክርስቲያን ትግራይ ዋና ጸሓፍን ናይ ቅዱስ ሲኖዶስ ጸሓፍን ብፁዕ ኣቦና ኣቡነ መቃርዮስ ናይ ማእኸላይ ዞባ ኣክሱም ሃገረ ስብከት ሊቀ ጳጳስ ናይ ቅዱስ ሲኖዶስ ኣባል ኣብዚ ብዙሕ ሰብ ስለ ዝኒሄ ንኩሎም ኣቦታት ክትፈልጥዎም ምእንቲ ንኩሎም ክፅውዖም እየ ብፁዕ ኣቡነ ኣትናቴዎስ ናይ ሰሜን ኣሜሪካ ናይ እስራኤልን ዓረብ ሃገራት ሊቀ ጳጳስ ናይ ቅዱስ ሲኖዶስ ኣባል ብፁዕ ኣቡነ ናትናኤል ናይ ምዕራብ ትግራይ ሕሞራ ሃገረ ስብከት ሊቀ ጳጳስ ናይ ቅዱስ ሲኖዶስ ኣባል ብፁዕ ኣቡነ ዕንባቆም ናይ ደቡብ ምብራቅ ትግራይ ሃገረ ስብከት ሊቀ ጳጳስ ናይ ቅዱስ ሲኖዶስ ኣባል ብፁዕ ኣቡነ ሰላማ ናይ ኣውስትራልያን ኒውዚላንድን ሃገረ ስብከት ሊቀ ጳጳስ ናይ መንበረ ሰላማ ላዕለዋይ ቤተ ክህነት ኦርቶዶክስ ተዋህዶ ቤተ ክርስቲያን ስብከተ ወንጀል ላዕለዋይ ሓላዊ ናይ ሕፁፅ ሓገዝ መተሓበርን ናይ ሲኖዶስ ኣባል ብፁዕ ኣቡነ ያሬድ ኣብ መንበረ ሰላማ ላዕለዋይ ቤተ ክህነት ኦርቶዶክስ ተዋህዶ ቤተ ክርስቲያን ትግራይ ናይ ሊቃውንት ጉባኤ ላዕለዋይ ሓላውን ናይ ቅዱስ ሲኖዶስ ኣባል ብተፈላለየ ምክንያት ዘይመፁ ኣቦታት ግን ድማ ንህዝብና እንኳዕ ኣብፅሐኩም በለልና ዝበሉኒ ብፁዕ ይቅርታ ብጣዕሚ ይቅርታ ብፁዕ ኣቡነ ጴጥሮስ ካብቶም ዝመስረቱ ኣቦታት ሓደ ኣቡነ ጴጥሮስ ሎማዓንቲ እውን ብመሪሕነት ቅዳሴ ዝቀደሱልና ኣቦና ናይ ሽረ እንዳስላሴ ሃገረ ስብከት ሊቀ ጳጳስን
ናይ ቅዱስ ሲኖዶስ ኣባል ብተፈላለየ ምክንያት ዘይመፁ ቦታትና ግን ድማ እንኳ ኣብ ፀሓካትኩም ዝበለኹም ብፁዕ ኣቡነ ኢሳያስ ብፁዕ ኣቡነ ሊባኖስ ብፁዕ ኣቡነ ዮሐንስ ካብ ደገ ብፁዕ ኣቡነ ማርቆስ ብፁዕ ኣቡነ ኤፍሬም ብፁዕ ኣቡነ ጨረሎስ እንኳ ኣብ ፀሓካትኩም ንዝመፅእ ዓመት ብሰላም የፅንሐና ፕሮግራምና ማዕራሪና ክድመፅና ኢሎም ኣለዉ እሞ ብፀጋ ተቐበሉልና። ክቡር መላከ ምህረት ሓጎስ ገብረ መድህን ናይ መንበረ ሰላማ ላዕለዋይ ቤተ ክህነት ኦርቶዶክስ ተዋህዶ ቤተክርስቲያን ትግራይ ምክትል ስራሕ መካየዲ፣ ክቡር ኣይተ ኣበበ ብርሃነ ከንቲባ ከተማ ኣክሱም፣ ክቡር ዶክተር ኣፅብሃ ሓላፊ ቢሮ ባህልን ቱሪዝምን፣ ነናይ ሃገረ ስብከቱ ናይ ሰላማ ክሳቴ ብርሃን ስራሕ ፈፀምቲ፣ ናይ ገዳማትን ናይ ኣድባራትን ሓለፍቲ፣ ሊቃውንት ምእመናን ወምእመናት ናይ ሰንበት ትምህርቲ ቤት ተምሃሮ እንኳዕ ን2017 ዓመተ ምህረት በዓል ሕዳር ጽዮን ብሰላም ኣብፅሐኩም እንኳዕ ብሰላም መጻኹም። ህይወትና ብጥዕና ሓልዩ ኣብዛ በረከተ ስጋን በረከተ ነፍስን ንርከበላ ክብርቲ ዕለት ዘብፅሐና ልሁድ እግዚአብሔር ክብርን ምስጋናን ይብፅሓዩ። ብፁዓን ኣቦታት፣ ክቡራን ሊቃውንት አይንተ እግዚአብሔር ካህናት፣ ዲያቆናት፣ ክቡራን ምእመናን ወምእመናት ናብዛ ቅድስት እኖና ጽዮን ማርያም ገበዛ አክሱም ቃል ኪዳን ንምቕባል ካብ ርሑቕን ቀረባን ባሕሪ ተሳጊርኩም ሃገር ኣቋሪፅኩም ዝመጻኹም እንኳዕ ነዚ ዓለት እዚዓ ብሰላም ኣብፅሐኩ እናበልኩ ናይዛ ጥንታዊትን ታሪካዊትን ዝኾነት ከተማና ከተማ ኣክሱም ታሪክ ተዛሪባ እኳ ዝውዳእ እንተዘይኮነ ካብ ባሕሪ ብጭልፋ ንምጥቃስ ዝኣክል ኣክሱም ዓለም ካብ ዝፍጠር ብ30 ዓመት ዓለም ወዲ ወዱ ንኣዳም ዝኾነ ኣራም ወይ ድማ ኦሪ ዝተባሃለ ንጉስ ዝመስረታ ከተማ እያ። ድሕሪ ኦሪ ብቅደም ሰዓብ ክሳብ ሲላንታጂ 22 ነገስታት ነጊሶሙላ። ድሕሪ እዚ ብ2256 ዓመት ዓለም ብዝወረደ ማይ ዓለም ሙሉእ እንትድምሰስ ሓቢራ ከም ሃገራ ተደምሲሳ ን532 ዓመታት ዝኣክል ባዲማ ፀኒሓ እያ። ወድኖ ዝኾነ ካም ድማ ንኩሽ ወለደ፣ ኩሽ ንሰባ ወሊዱ ዳግማይ ንኣክሱም ከተማ መስረታ። በዚ መሰረት ናይ ኩሽ ዘርኢ ናይ ምውላድ ሓረግ ትውልዱ እንተይለቐቐ ካብ ሰባ ክሳብ ፒዮሪ 25 ነገስታት ዝነገሱላ ቅድስት ከተማ እያ። ብውረት ተዋረድ ትውልድ ኣክሱም ብንግስተ ሳባ ወይ ንግስቲ ማክዳ ዘመን ናይ ሰሎሞን ዜና ጥበቡ ታምሪን ብዝተባሃለ ሊቀ ነጋድያን ሰሚዓት ጥበቡ ንምርኣይ ናብ ኢየሩሳሌም ምስ ከደት ብፍቓድ እግዚአብሔር ንግስቲ ማክዳ ንቀዳማዊ ምኒልክ ካብ ንጉስ ሰሎሞን ወለደቶ። ምኒልክ ብፀጋ ብረድኤተ እግዚአብሔር ምስ ዓበየ ነብኡ ሰሎሞን ንምርኣይ ናብ ኢየሩሳሌም ከይዱ ድሕሪ ውሱን ዓመታት ብፍቓድ እግዚአብሔር ብሊቀ ካህናት ኣዛርያስ ንታወተ ጽዮን ሒዝዋ ናብ ኣክሱም መፂኡ ኣብ ኣክሱም መንበረ መንግስቱ ገይሩ ንብዙሕ ዘመን ነጊሱ ናይዛ ከተማ ስፍሓት ተስፊሑ ዝነብረላ ቅድስት ከተማ እያ። ታወተ ጽዮን ንልዕሊ 3000 ዘመን ዝኣክል ኣብዛ ቅድስት ከተማ መንበሪኣ ኮይና ዝፀንሐትን ዘላን እያ። ኣክሱም ንዓለም ዘድንቁ ምስጢር ዝሓዘሉ ቆይሞምን ወዲቆምን ዝርከቡ ሓወልትታት ዘለውዋ ቅድስት ከተማ እያ። ኣክሱም ልዕሊ 260 ነገስታት ዝነገሱላ ኣሰር ንግስንኦምን ክብረ መንግስቶምን ዝኾነ ዘውድታት ልብስተ መንግስቶም ዝነብሩላ ዝድሰሱን ዘይደሱሱን ታሪክ ሓቂፋት ትርከብ ቅድስት ከተማ እያ። ኣክሱም ቅዱሳን ነገስታት ኣብርሃ ወኣፅብሃ ክልተ ማናቱ ኣሕዋት ተወሊዶም ዝዓበዩላ ኣብ ሓንቲ መንበረ መንግስቲ ተቐሚጦም ሓንቲ በትሪ ስልጣን ሒዞም ብፍቅርን ብስምምዕነትን ነጊሶም ንዓለም መርኣያ ኮይኖም ዘመሓደሩላ ቅድስት ከተማ እያ። እዞም ክቡራን ነገስታት ብዘመኖም ብኣቡነ ሰላማ ክሳቴ ብርሃን ሃዋርያነት ተዋህዶ ሃይማኖት ተቐቢሎም ስርዓተ ጥምቀት፣ ስርዓተ ክህነት፣ ስርዓተ ቁርባን ዝጀመሩላን ዘስፋሕፍሑላን ቅድስት ከተማ እያ። ኣክሱም ቅዱስ ያሬድ ተወሊዱ ዝዓበየላ ሰማያዊ ዜማ ናይ እግዚአብሔር ምስጋና ካብ ሰማያውያን መላእክት ሰሚዑ ሃሌሉያ ለአብ ሃሌሉያ ለወልድ ሃሌሉያ ለመንፈስ ቅዱስ ቀዳሚሃ ለጽዮን ሰማይ ሳረረ ወበዳግም አርአያ ለሙሴ ዘከመ ይገብር ግብራ ለደብተራ ሙሴኒ ብየ በውስጥ ኦሪት ምድር ሰናይት ወሀብኮ ከመ ምድረ ግብፅ እንተ ዘልፈ ይህውፃ እግዚአብሔር እማመት እስከ ዓመት ይሉ ምስጋና ዘመስገነላን
ناينونا قدست دنجل مريم ولادتها أملاك كبر مسكانان قدست وبصيت سبيت وبركت كبرت والإلتان كسبرهان مهارك هوتو مهدر ملكوت يلو زمر اللان ناي مريم تيون قدسنا مدحانيت النتن نياتيون قدست نياتيون مدحانيت يلو زمسكن اللان سفرن قطرن زي ولهم طباباتو نعالم زقلت اللان صحاف اللان قدست ختمه أخصم ناي فيدل ناي قئز ناي هايمانوت ناي طبب ناي حقي ناي سرعات مسارتين لب أملاك داويت من أجيون يبدي سبيلوز زمر الله قدست ختمه أخصم عمت ملوك بسواتك زي عبيرن صورة مهلان مسواتن زي في الله نعلم ملوك محراتن يكرتان اتلمن رسالة بارات وقدامات زخونة قدست قدامية كم هون قد صالي ولدو هدنا ولد هايمانوتان توفيتان حليات تصنح رديتك زي عبير زي تفلها قدست ختمه بزعلته زي عسرت 4 بيت مقدس يتقدس ديك أنت بيتك زي غير مؤمنان ومؤمنات عسرت 4 بيت مقدس مالت 84 الأقوان أو زي عالم زيكم زي أب قدامي ويت يرساليم زبالكم زي يلا أما نبوتا خيركا خم زي يلا حدا ساعات يودي لنا قربان حدا بيت مقدس تزخون يرو عسرت 4 ساعات تطم ولنا مالت بصواونه سلاما كساتي برهانون تاريخهم زي كتمغو تلو ولو عالتهم زو علي زل تقلو ازي حلنا انا نخيز زلنا حزبنا خبر بعتيو مازن مصيو سكون دمون كوسد تلو خوزي لعلي زحبس نجر يلن اسكن እግዚአብሔር መስግኑ لنا ታወተ ጽዮን ዳጎን ዝተሃለ ጣዖት ዝቀጥቀጠትሉ ዕለት ቀዳማዊ ምኒልክ ናወታወተ ጽዮን ሒዝዋ ካብ ኢየሩሳሌም ናብ አክሱም ዝኣተወሉ ዕለት نمجمرا جزية أبراهام وأصبحان أيتها تزين بعد 12 بيت مقدس هانيصوم قداس بيتها تقدس الله علت حدار علت كاب 10 تشعته كساب علت 20 حادن كلتشن 10 3 عامة مرت قدست أقسم دق أسئنا أبن معاتن بحزن زنبرة له زمن نزيون كاب كلتشن 14 عامة مرت كساب كلتشن 15 عامة مرت صورة فتحات ناشمعة مبرهن مهلان تذكرنا يمتنكون كلتشن 17 عامة مرت دما مسبوطان أبولي كان باسات نايمن ور سلاما كسات يبرهن لعلواي بيتك كانت أرثوذكس تهدو بيتكسيان تግራይ ናይ ቅዱስ ሲኖዶስ አባላት ኮይንና አይና ዘከርና እዩ ስለዚህ كل شع ክንዝክሮም ኢና ካብ ትውልዲ ናብ ትውልዲ እውን ንኸይርስዕን ንኸይድገምን ብሰነድ ተሰኒዱ ክቕመጥ እዩ ናብ ትውልዲ እውን ንኽወራርስ ክግበር ክቡራንን ክቡራትን በዚ ዕለት እዚ ብእግሪ ብመኪና ብኣየር ብዙሕ ወጪ ኣውፂኹም መፂኹም ምፅዋት ስእለት ሒዝኩም ዓቐብ ወፂኹም ቁልቁለት ወሪድኩም ቃል ኪዳን ንምቕባል ዝመፃኹም ወዳን ፈጣሪያን ኢየሱስ ክርስቶስ كساب 300 تولد خمحرلك إيو زبل كالشلان كم زهابا أب درسان تيون تتعافوا يركب سلازي كوران كوراتن حزب كريستيان نايز علة تساتفتي زخون منفساوي قرعات كسم معكم يقبا أبذكر علة ترهوكم بصان أبولي كان أباسات نايمن والسلامة لعلواي بيتك كريستيان نايز التاكلات لكاونت مؤمنان ناينونا قدست ጽዮን ማርያም ጸሎት በረከትን ልመናን ይሕድረልና እግዚአብሔርን ሃገርና ሰላምን ፍቅርን ሓድነትን ይሃበልና በዘጋጣም እዚ ቅድሚ ሓደ ወርሒ ጀሚርኩም ነዚ በዓል እዚ እንዳፋለጥኩም ጸናሕኩም ደደቢት ሚድያ ትግራይ ቴሌቪዥን ድምፂ ወያነ ጥበብ ይብራህ ቲቪኤስ አውዚ ዝንኹምን ካልኦት تايزنا حدش فيسبوك خلاص ميدياتات تتقيمكم نصيون ندفلتكم واصنعهم كبري هابلنا እግዚአብሔር ይሃበልና እድመን ጥናን ይሃበልና خبل فتو سلام بروموشن ون سلام بروموشن زوزن ሄደ ኮረሽን በሙሉ ካብ ጀነሬተር ጀሚሩ ብነፃ ነተዋተጽን ዘይኸውን ነገር ኢሉ ዓመውን ነፃ ይውና እዩ ለብዘበሉን ብነፃ ካመቀለ خندق عد تقعيزم متيم موس كمسكون لي أمسكون لك توسخي ختم من محدار ستتا من محدار بوليس كتمخصم مناسي كتمخصم كمون كارت مدارك تأكلات
إذا بعال بستسخ عنك حلف زجاركم مستوى باسم قدست بيت كريستيان